سلام زغبركم تخاتلتنا كم يصنحكم امباركس نايز ساعات زي زينا حيزلكم مصيلخو مجمرتا جن ارست زينا فيستيفال ايرتراوين ستوكهولم اخبار تحقي جول براندسون بزحات طرطرات አለው تثبيته دما بركت ዝበሉ ጉዳያት ንፍርድ ቀርቢዩ ኢላም ርእይቶ ሰራዊት ኢትዮጵያ ብዛዕባቲ ኣብ ከተማ ጎንደር ዘጋጠመ ግጭት ቀዳማይ ዋዕላ ፖለቲካ ቀይሕ ባህሪ ንዲፕሎማሲያውን ናይ ምትሕባርን ኣማራጺታት ኣቃልቦ ክወሃቦም ጻውዒት ቀሪቡ ቻይና ቺፕስ ንምስራሕ ዘድልዩ ማዕድናት ናብ ሰደድ ምእታዋ ደዋቢላ ዝብሉን ካልኦት ዜናታትን ሒዝና መጽናኩም ኣለና ሰናይ ምክትታል فيستيفال ايرتراوين ستوكهولم اخبارت حقي جول براندسون بزحات طرطرات አለው تثبيته دما بركت ዝበሉ ጉዳያት ንፍርድ ቀርቢዩ ኢላም አፈለማ ነሐሰ ምስ ፌስቲቫል ብስተተሓዘ ኣብ ስቶክሆልም ዘጋጠም ዕግርግር ብስተኣሳሰር ኣብቲ ጉዳይ ብርክት ዝበሉ ጥርጥራት ንፍርድ ዝቀርቡ ዝኽእሉ ከም ዘለውን ነቲ ጉዳይ ሒዛቶ ዘላ ላዕለዊት ኣኽባሪት ሕጊ ሶፊያ ጉል ብራንድሶን ንራድዮ ስቴሽን ትግርኛ ፍሊጣ ንሳ ብተወሳኺ እቲ ጉዳይ ኣብ መስርሕ ምርመራ ከም ዘሎን ፖሊስ ብቀዳምነት ኣብ ምልላይቶም ኣብቲ ጎነስ ተሳተፉ ሰባት ይሰርሕ ምህላውን تقيسا كتباو عنوات بزملكت اتمقداتي بزي متن لعل እኳ እንተኾነ ክንደይ ክግመት ይኽእል ንዝብል ግን ኣብዚ ሕጂ እዋን ባዕቐን ከተስፍሮ ኣጸጋሙ ምዃኑ ሓቢራ ቀዳማይ ዋዕላ ፖለቲካ ቀይሕ ባህሪ ንዲፕሎማሲያውን ናይ ምትሕባርን ኣማራጺታት ኣቃልቦ ክወሃቦም ጻውዒት ቀሪቡ ኣብዚ ቀረባ እዋን ኣብ ኣዲስ ኣበባ ንፈለማ እዋን ኣብ ዞባ ቀይሕ ባህሪ ንዝግበር ንጥፈታት ጸጥታ ዝምከር ዋዕላ ኢትዮጵያ ንጉዳይ ወደባታ ኣብ ዲፕሎማሲያዊ ኣማራጺታትን ናይ ምትሕባር ማዕቀፋትን ትኹረት ክትገብር ጸዊዓ ኢንስቲትዩት ጉዳያት ወጻኢ ምስ ኮሌጅ ኩናት ምክልኻል ብምትሕብባር ኩነታት ጸጥታ ቀይሕ ባህሪ ኣብ ትሕቲ ዞባዊ ምምኽኻርን ምትሕባርን ኣብ ፖለቲካዊ ምትእትታው ዘለዎ ዓለም ብዝብል ኣርእስቲ ብ10 መስከረም 2016 ዓመተ ምህረት ግዕዝ ዋዕላ ካይዱ ኣብ ፖለቲካዊ ምትእትታው ዝዓሰሎ ናይ ወጻኢ ዲፕሎማሰኛታት ድማ ተመሪጾም ኣብ ኣዲስ ኣበባ ተዋሳእቲ ወከልቲ ትካላት መንግስቲ ወከልቲ ፖለቲካዊ ውድባትን ካልኦት ዕድማትን ዝተረኸብሉ ዘተ ተኻይዱ እቲ ዘተ ኣብ ዋንነት ወደባት ኢትዮጵያን ኣብ መንጎ ሓያላት ሃገራት እቲ ዞባን ዘሎ ንሕንሕ ዘተኮረ ኮይኑ ካብ ኩለን ሃገራት ዞባ ቀይሕ ባህሪ ዝመጹ ዲፕሎማሰኛታት ኣብቲ መድረኽ ተሳቲፎም ቀዳማይ ሚኒስተር ዶክተር አብይ አሕመድ ኣብ ቀረባ እዋን ኣብ ዝተፈላለዩ መድረኻት ንኣኽፈርትን ሓለፍቲ ሚድያን መደረ ዘስምዑን ትኾኑ ኢትዮጵያ ብዝተፈላለየ ኣማራጺታት ወናኒት ትወደብ ከም እትኸውን ዝገለጹ ጸብጻባት ነይሮም ኣብ ኣዲስ ኣበባ ንመጀመርያ ግዜ ኣብቲ ኣብ ፖለቲካ ቀይሕ ባህሪ ዘተኮረ መድረኽ ብቐንዱ ካብ ዝተንጸባረቐ ጉዳያት ሓደ ጉዳይ ምብጻሕ ወደብ ኢትዮጵያ እዩ ነይሩ ኣብዚ ኣጀንዳ እዚ ከም መሰል ምጥቃም ዝበሉ ሓሳባት ወደብ ወይ ወናኒ ወደብ ምዃን ነቲ ወደብ ብሓይሊ ምውሳድ ወይ ብዲፕሎማሲያዊ መንገዲ ክትዕወተሉ ይንሳፈፉ ነበሩ ኣብቲ ዘተ ፕሬዚደንት ማሕበር ዲያስፖራ ነበርን ኣባል ቦርድ ዓለም ለኸ ማሕበር ዲያስፖራን ሚስተር አንድሪስ መሐመድ ኣብ ዝሃቦ መግለጺ ልዕሊ 100 ሚልዮን ህዝቢ ዝነብረላ ሃገር ናብ ባሕሪ ከይተዓጽወት ምግባርን ኣብ ዞባ ቀይሕ ባህሪ ዝኾነ ይኹን ንጥፈታት ኣሸሽ ምባልን ንመጻኢ ወለዶታት ብድሆ እዩ ንሱ እቲ ዝሓለፈ ወለዶ ዝኾነ ኣማራጺታት ብምጥቃም ነታ ሃገር ኣብ ምድረ በዳ ክትኣቱ ዝገበራ ጌጋታት ክፈትሕ ዝኽእል ስራሕ ክሰርሕ ይግባእ ኢሉ ሚስተር ኢንሪስ ካብ ጉዳይ ወደብ ምርካብ ኣማራጺ ስለዘየለ መሃብን ምውሳድን ከም ዘድሊ እንተሓሊፉ ድማ ኣማራጺታት ጸዓት ከም ናይ መወዳእታ መማረጺ ክጥቀሙ ከም ዘለዎም ገሊጹ መትከል ዋና ዳይሬክተር ኢንስቲትዩት ሚኒስትሪ ጉዳያት ወጻኢ ኣቶ መሳፍን ተፈራ ኢትዮጵያ ካብ ፖለቲካዊ ቀይሕ ባህሪ ተነጺላ ክትጸንሕ ስለዘይካል ኢትዮጵያ ምስ ቀይሕ ባህሪ ዝተተሓዘ ዝኾነ ይኹን ጉዳይ ናይ ባዕላት ተራ ክትጻወት ከም ዘድልያ ገሊጹ ልዕሊ 120 ሚልዮን ብዝሕ ህዝቢ ዘለዋ ብሰንኪ ጸጥታ ንግድን ኢንቨስትመንትን ጸጥታ ይኹን ካልእ ጉዳያት ካብ ቀይሕ ባህሪ ወጻኢ ክትግዕዝ ስለዘይትኽእል ንኢትዮጵያ ክሳተፍ ዝኽእል ዝኾነ ይኹን ጉዳይ ክትሳተፍ ከም ዘለዋ ኣብሪሁ ኣብ ዞባ ቀይሕ ባህሪ ኣብ ጸጥታውን ፖለቲካውን ንጥፈታት ዘተኮረ መድረኽ ምክትል ዳይሬክተር ከም ዝበሎ ምስ ቀይሕ ባህሪ ዝተኣሳሰሩ ጉዳያት ከም መጽናዕታዊ ትካል ከካይዱ ዝግብኦም ኣገደስቲ መፍትሒ ኣማራጺታት ብዘይሻራዊ መንገዲ ክዳለውን ብስሩዕ ንዘተ ክቐርቡን እዮም ንነዊሕ ዓመታት ኣብ ዓውዲ ዲፕሎማሲ ዘገልገለን ኣብ ዞባዊ ጉዳያት ፍልጠት ዘወሃለለን ኣምባሳደር ኣባይ ከም ዝበሎ ጉዳይ ኣድላይነት ኢትዮጵያ ወደብ ባሕሪ ብሓፈሻ ብብዙሓት ተቐባልነት ከም ዘለዎ ኣብሪሁ ይኹን እምበር ኢትዮጵያ ነቲ ወደብ ክትውንኖ ድያ ኣይትውንኖን ነቲ ወደብ ናይ ምጥቃም መሰል ይህልዋ ድዩ ዝብል ሕቶ ብፍሉይ ክረአ ከም ዘለዎ ኣስሚሩሉ እዚ ማለት ሓንቲ ሃገር ዶብ ካልእ ሃገር ሰጊራ ኣብ ማእከል ወናኒ ንብረት ክትብል ዘይከኣል እዩ ኢሉ ኣምባሳደር ግሩምፕ ኣብ ዘረባ ዋንነት ወደብ ጥንቃቐ ዝሓትት ምዃኑ ኣብሪሁ
ጉዳይ ዋንነት ኣይሰርሕን ኢሉ ብዛዕባ መጻ ወደብ ንምዝራብ ኣብ ዝሕሰበሉ እዋን ዋንነትን መሰል ምጥቃም ወደብን ዝብል ሓሳብ ኣብ ግምት ምእታው ከም ዘድሊ ገሊጹ ነዚ መርትዖ ዘቕረበሉ ምኽንያት ድማ ናይ ዝኾነ ሰብ ዶብ ብሓይሊ ምውሳድ ስለ ዘይከኣልን ኣህግራዊ ሕጊ ዝጥሕስን ስለ ዝኾነ እዩ ኣብ ዝቐረበ እዋን ወደብ ክህልወና የብሉን ዝብሉ ዝተፈላለዩ ሓሳባት ይለዓሉ እኳ እንተነበሩ እዚ ብድሌት ጥራይ ዝብጻሕ ስለ ዘይኮነ ኣብ ውሽጢ እቲ ማዕቀፍ ክሰርሑ ዝኽእሉ ኣማራጺታት ንምርካብ ርትዓዊ ኮይንካ ነቲ ሃዋህው ምጽናዕ ይሓይሽ ኢሉ ይኹን እምበር ኢትዮጵያውያን ጥራሕ ዘይኮኑስ ዓበይቲ ሃገራት እውን ኣብ ኣገዳስነት እቲ ወደብ ንኢትዮጵያ ይኣምኑ ክብል ገሊጹ ብሓፈሻ ኢትዮጵያ ጂኦግራፊያዊ ኣቀማምጣ ወሲድና ኢትዮጵያ መሬታዊት ሃገር ኣይኮነትን ምባል ይከኣል ኸውን ይኹን እምበር ካብ ቀይሕ ባሕሪ 48 ኪሎ ሜትር ርሒቓ እትርከብ ዓባይን እናዓበየትን እትኸይድ ሃገር ብምዃና ዲፕሎማሲን ፖለቲካን ኣብ ኣፍሪቃ ጽልዋ እናረኸበት ትኸይድ ስለ ዘላ ምስ ሃገራት ማእከላይ ምብራቕ ድማ ድልዱል ዝምድና ስለ ዘለዋ ካብ ቀይሕ ባሕሪ ክትክልላ ኣይከኣልን ቀይሕ ባሕሪ ንኢትዮጵያ ኣገዳሲ ተራ ኣለዎ ክብሉ እቶም ኣምባሳደሩን ገሊጾም ኢትዮጵያ ወደብ ክትረክብ ኣለዋ ዝበለ ካልእ ተሳታፊ ምምኻርን ምዝታይን የድሊ ዋና ዳይሬክተር ማእከል ምምኻር ምርምርን ምትሕባርን ዝተባህለ ትካል ዶክተር ዓብደታ ደርቢሳ ከምኡ ክትብል ገሊጻ ንጉዳይ ወደባት ብዝምልከት ኣህጉራዊ ሕግታት ዘመልክቱ ኣማራጺታት ምርኣይ ኣድላይ ምዃኑ ብዲፕሎማሲ ምእማን እንተዘይተኻኢሉ ግን ብድሕሪተን መጥቃዕቲ ዝፍጽማ ሃገራት ካልኦት ደገፍቲ ሃገራትን ኣህጉራውን ሕግን ስለ ዘለዋ ካብ ውግእ ኣብ መሬት ካልእ ሃገር ኣብ ዝኾነ ቦታ ኣይበጽሕን እዩ መትከል መሃብን ምቕባልን ኣማራጺ ምዃኑ ወይ ድማ ኣብ ሓንቲ ካብ ሃገራት እቲ ዞባ ንጉዳይ ወደብ ኢትዮጵያ መፍትሒ ከምጽእ ዝኽእል ሓድሽ መርሒ ምዝትካ ኣመልኪቶም ትዘተ ብሰፊሑ ዝተለዓለ ካልእ ጉዳይ ድማ ኣብ ክልል ኣምሓራ ዘሎ ስግኣት ጸጥታ እዩ ነዚ ብዝምልከት ከምቲ ኣምባሳደር ዘረድእዎ ኣብ ክልል ኣምሓራ ብዙሕ ጎንፅታትን ንሕንሓትን ስለ ዘሎ ብዙሓት ኣዒንቲ ይዘውሩ ኣለዉ ሃገራት ዞባ ቀይሕ ባሕሪ ካብ ዝኾነ እዋን ንላዕሊ ምትሕባር እንተዘይተኻእላ ናይ ተዓዛቢ ግደ ዘይኮነስ ናይ ተጻዋታይ ተረ ከም ዘይህልወን ሓቢሩ ኣብ ቀርኒ ኣፍሪቃ ኣብ ሃገራት ፖለቲካዊ ምስጋር ከም ዘሎ ኣድላይነት ጸጥታን ዲፕሎማሲን ሃገራት ማእከላይ ምብራቕ እናዓበየ ከም ዝመጸን እዘን ሃገራት ብሃብተን ወደባት ይዕድጋ ከም ዘለዋን ኣብርሂቡ ኣብዚ ዞባ ዓበይቲ ኢኮኖሚታት ዝኾነ ሃገራት ከም ቻይና ኣሜሪካ ፈረንሳ ሩስያ ጃፓን ቱርኪን ካልኦት ሃገራትን ዝገብርኦ ውድድር እውን ንረብሓ ኢትዮጵያ ጸልዩ ኢሎም ኣብ ረብሓ ኢትዮጵያ ማእከል ዝገበረ ምሕዝነትን ምትሕባርን ምፍጣር ከም ዘድሊ ኣስሚሮምሉ ርእቶታት ሰራዊት ኢትዮጵያ ብዛዕባ እቲ ኣብ ከተማ ጎንደር ዘጋጠመ ግጭት ትማሊ ኣብታ ኣብ ክልል ኣምሓራ ትርከብ ከተማ ጎንደር ኣብ መንጎ ሓይልታት ጸጥታ መንግስትን ፋኖን ኣብ ዘጋጠመ ግጭት ልዕሊ 50 ዕጡቓት ፋኖ ከም ዝተቐትሉ ሰራዊት ኢትዮጵያ ኣፍሊጡ ኣብ ወግዓዊ ማሕበራዊ መራኸቢታቱ ኣብ ዘርግሖ ጽሑፍ ብስም ፋኖ ዝነግዱ ኣኽረርቲ ሓይልታት ዝበሎም ዕጡቓት ትማሊ ምሸት ሰዓት 10 ናብ ጎንደር ኣትዮም ሓደ መደበር ፖሊስ ከጥቅዑ ከም ዝፈተኑ ኣፍሊጡ ተኾነ እቲ ፈተነ ከም ዝፈሸለን መራሕቲ ዝርከቦም ልዕሊ 50 ዕጡቓት ከም ዝተቐትሉን ገሊኦም ድማ ከም ዝቆሰሉን ከም ዝሃደሙን ሓቢሩ እቲ መግለጺ ገለ ዝርዝር ኣስማት ናይቶም ቀቲሎም ዝተባህሉ መራሕቲ ተጠቐሰ እኳ እንተኾነ ናይ ኣበይ ከባቢ መራሕቲ ምዃኖምን ካልእ ዝርዝር ሓበሬታን ግን ኣይሃበን ምስቲ ዕጡቕ ግጅለ ዝተኣሳሰሩ ደለይቲ ፍትሕን ማዕከናት ዜናን ግን ዕጡቓት ፋኖ ንገለ ከባቢታት እቲ ክልል ተቋጻጺሮም ብዙሓት ወታደራት መንግስቲ ከም ዝማረኹን እዮም ዝገልጹ ቢቢሲ ግን ነዚ ብነጻ ኣካል ከረጋግጽ ኣይከኣለን ኮማንድ ፖስት ከተማ ጎንደር ፋኖ ነታ ከተማ ተቋጻጺሩ ዝተባህለ ናይ ሓሶት ወረ ብምዃኑ ኣንጻር ጸረ ሰላም ሓይልታት ስጉምትና ከነሓይል ኢና ኢሉ ኣብ ክልል ኣምሓራ ዝተነብረ ኣዋጅ ህፁፅ እዋን ሲዕቡ ዝተለዓለ ግጭት ከም ዝሃደ ሰራዊት ኢትዮጵያ ገሊጹ መንባሩ ይዝከር ይኹን እምበር ድሕሪ 1 ዓመት እቲ ግጭት ኣብ ገለ ከባቢታት ከም ዝተጋደደ ዝሕብሩ ጸብጸባት ይቕልቀሉ ኣለዉ ኣብ ምዕራባዊ ዞባ ገጃም ከምኡን ኣብ ከባቢታት ሰሜን ሸዋ ግጭት ከም ዘሎ ቢቢሲ ዘዘራርቦም ነበርቲ ይሕብሩ ኣብ ላሊበላ እውን ብኸበድቲ ኣጽዋር ዝካየድ ግጭት ከም ዝነበረ ይግለጽ ኣሎ ኮሚሽን ሰብኣዊ መሰላት ኢትዮጵያ ኢሰመኮ ኣብ ቀረባ እዋን ኣብ ዘውፅኦ መግለጺ ኣብዘን ከተማታትን ኣብ ገለ ቆሸታትን ብሰንኪ እቲ ግጭት ብዙሓት ሰላማውያን ሰባት ከም ዝሞቱ ከም ዝቆሰሉን ንብረቱን ከም ዝዓነወን ኣፍሊጡ ነይሩ እዚ ከምዚ ኢሉ እንከሎ ኣብ ዙርያ ሰላምን ድሕንነትን ኣፍሪቃ ዝቲ ኣብ ገማግም ቀላይ ጣና ዝካየድ ዓመታዊ ፎረም ጣና ናብ ሚያዝያ ተናዊሕሎ እዚ ብዙሓት ናይ ቀደምን ህልዋትን ኣመራርሓን ምሁራትን ኣፍሪቃ ዝሳተፍሉ መበል 11 ፎረም ጣና ካብ 2 ክሳብ 4 ጥቅምቲ 2016 ዓመተ ምህረት ገዝ ኣብ ባህር ዳር ክካየድ መደብ ተታሒዙሉ ኣሎ ኣዳላዊት ፎረም ዝኾነ መጽናዕቲ ሰላምን ጸጥታን ዩኒቨርሲቲ አዲስ አበባ ኣብ መርበብ ሓበሬታው ኣብ ዘውፅኦ መግለጺ እቲ ዋዕላ ብሰንኪ ዘይተጸበናዮ ኩነታት ከም ዝተናውሐ ገሊጹ ቻይና ቺፕስ ንምስራሕ ዘድልዩ ማዕድናት ናብ ሰደድ ምእታዋ
دو أبلا هذا دحر مجمار نقداو كينات أمريكا زعبية صفعتيو تشاينا بسنكس كفتاتات هاجراو دحنت قبل علمشت أو هاجرات كدب دحر مقبارة أو رحن حاسة كابتوم نسمي كوندكترات ويتشيبس نمسرح كل في زخون كلتا معدنات 0 كيلوغرام نابوت سديدام تشاينا كاب مهرت عالمنا 8 مئتوت غاليمن استاتسوس مئتوت جرمانيمن اتحسكوينا أبز حلف ورحي كابزوم بأتاتات زياتهم ولا حدا أبعداق على مشيتاتن أورح حملة حموشتنت بعصرت حموشتون استسرحو غاليمن شمونتنت بحدا تون استسرحو جرمانيمن ناوت أتلاقهم أزيد ما تشاينا أبقرب أوان بهواوي استمع بلا نايجزا رسا تشيب ببزح مفراك الجمر مخانا بنتصر زملكتيو تشاينا بزيكا نايجزا رسا دليتات بزمن قدزي نايدقا وددرسن كل بمقبر نايجزا رسا تشيبس حيزا ناب عداقا كتسنبريا منستر مكلخال أمريكا أب جيبوتي مس بريزيدنت سوماليا تراخبو منستر مكلخال أمريكا لويد أوستين أب جيبوتي مس بريزيدنت حسن شيخ محمد تراخبو بزعباتي أنصار الشباب زكايد زلو كينات كم استزاتيو تقاليتو مسأل قاعدة متأثر زلو الشباب نزحلفو 15 عمتات أب تهاجر نعب خفتر صانحيو أب زحلفو أورح منقست سوماليا أنصار الشباب زكايد وتهدرا وفري أحيلكو أنت نبرم أب زغرب أوانجن أما أكلاي سوماليا أب استخايد وقع انكفات كم زقاتمو يقلت سوماليا كاب أمريكا والتهدراوي سبعون سلطانة وندقف تركبها بتوسخي حالتات أمريكاون قبل على الشباب متقعت أير بمكياد وتهدرات سوماليا 5 حجز يفلت مستر لويد أب 3 هاجرات أفريقيا يعدد زكايد زلو أب جيبوتي مس بريزيدنت اسماعيل عمر قلون تراخبو بزعبات ستا تزوبا تزراريبيو لوم سوني أب رئيس ختما كينيا تراخبو مكل خالز ملكت سمم كم زفرم تثبيت يقبر بدحر يدمان أب أنغولا بمبصح أب تهجور زكايد عدد كم زازم تفليتو إذا خمزيلون كله منقست سوماليا سراويت التهاجر بزحات عطقات الشباب كم زقتلو قليتو إذا زخون زلو تقول أما خلاي كتما بلدوين بومبا بتسعنت مكينة بوحدو 10 سبات دحر مقتلو حدة معلتات سنحيو مقتل منستر زينا عبد الرحمن الله سراويت سوماليا نايت خباب ملشان نتي أب كفل جزات قال مودوك أب كوشت كعاد أب زركب معسكر عطقات متقعد 5 فتسمو قليتو أبت متقعتي نايت استساتفو بزح عطقات الشباب بونبو رقاقات أيكالن تقول نت منقس زهابو مقلت بزملكت زخون حبريتا يهبن منقستي بتوسخي حيلتاتو أم عرباو زبا هيران زركبو قشتات كاب جهاداوين داقماي كم زمن زعا يقلت الشباب أب سوماليا إسلاماو منقستن مقام علمو قدم 15 عمتات أنصار بوكينات حرحت تداخمه ما أكل منقست منقصاص جمر عطو جلي مبزحتهم سلاموين سوفياويان ينكوان تخونوا الشباب جن نتب سعود عرب تدفافه وهاب استبه لمسمر اسلمنا يزطبق ابستفل عليه كبابتات التهاجر ارد بمحاز دما ابو تادراون سيفيلاوين كبابتات كبير غدات زورده استفل عليه متقعتات كفصم صنيحيوم ازي استات 10,000 ابالات كم زلو وزغمت غجله بامريكان عباي بريطانيان قبر شبراو تباهلو كم استمزغبه يفلت امباركس خبركم تخاتلتنا نايز ساعات زي زيناو مسانادونا بزي فتصم حدش زيناتات نمكتتال سبسكرايب شير لايك كومنت مغبراي ترسعيكم سلام